ያው ደቂ ዓበይቲ ኣብ ቲክቶክ ልግበር ኣሎ ጉድ ማለት እዩ። እንታይ እየ እሞ ክብለኩም፣ በቃ ጉድ ይኾነ ናብ ዝኾነ ናይ ቪድዮ ንሪኦ ብሓደ ኮይና። በቃ ደቂ ኮይና ደቂ ዓበይቲ ከምዚ ኢልና ክንነብር ማለት እቲ ሞትስ ምሳና ተለማሚዱ ናብ ሞት ዜና እናሰማዕና ናብ ሞት ዜና ለኣና እኮ ከም ኖርማል ዜና እዩ ኮይኑ ሕዚ። እንታይ ጉድ እዩ ዓድና ዝፍጠር ነገር እንታይ እዩ ደቂ ዓበይቲ? ሃይ ደቂ ዓደይ። ሃይ ደቂ ዓደይ። ሰላም ሰላም፣ ጥዕና ለይ ደቂ ዓበይቲ፣ ሃመይ እኒኹም? ብጣዕሚ ፈተኩም ኣለኹም ቤተሰብና ተለዩ ሃመይ እኒኹም? ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ንብብሎ ኣለኹም ቦታ ደሕና ብትኾኑ ተስፋ ይገብር። ኣነ ሎማዓንቲ ዜና ሓሪፍ ሓሪፍ ቪድዮ ሒዘ መፀ እኒኹ። ቻናል ሓድሽ ኢኹም ወይ መጀመርያ ግዜ ከም ትርእዩ ኣለኹም ደቂ ዓበይቲ ሼር፣ ሰብስክራይብ፣ ላይክ ግበሩ ኢኹም። ኣነ ሎማዓንቲ ቪድዮ ሼር፣ ላይክ፣ ሰብስክራይብ፣ ኮሜንት። እስቲ ሃመተይ ክኾነና ሓደ ሓውና ፊጋዊ ዙታ ኣጋጢምዎ እኒኦ። እስቲ ብሓደ ኮይና ንርአ። ሻይ ዶ ይምፃእ ቡና? ንሱ ከወደይ ስንት ዕድመኻ? ዋይ፣ ዕድመይ ዶ? 19። ደፋር ኢኻ ብጣዕሚ፣ ብጣዕሚ ኢኻ ደፋር ንስኻ። እወ፣ ደፋር ዶ ክምከር ኣለኹ። ደፋር። ኣይ፣ እዚ ገደል ዝኾነ መልክዕካ ሰብ ደይላ እዩ ትቆጥረኒ። ሆይ ዋይ፣ ሂበያ ክትመፅኒ ኢለ እኮ እየ ኣነማ። ኣከ ተባዕኒ። ዒወላ ሊዕወላ ሻይ ወድቆ ኢሉ በሃል። በቃ ትኽክለኛ መልሲ እዩ መሊስላ። ከምዚ ምርድዳእ ማለት ከምዚ ደቂ ዓበይቲ። እንኳዕ ኮላሊቱ ግዛዕ ሂዋል እዮም ፀንሕ ደቂ ዓበይቲ። ልቡ ኮላሊቱ እንኳዕ ሂዋል እዮም ፀንሕ። ድገመና፣ ድገመና ብሮ። ኣዝግነኒ። ብምንታይ? ብዒሉ። እንታይ ኢልካ በዓል ዒሉ? ንሓበሻ ክትሐጉሶ መብራት ኣጥፊእኻ ወልዐሎ። ከይፈካ። ተለ። ካዝግነኒ። ብምንታይ? ብኮረና። እንታይ ኢልካ በዓል ኮረና? ኣሕና ካብ ሓበሻ ልወፀና ግን ይሞቼና። ንዓ፣ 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 ኣጻጊምኻ፣ ኣጻጊምኻ። ሓቂ ሓበሻ ልክትሐጉሶ መብራት ኣጥፊእኻ ወልዐሎ። ሓበሻ እኮ መብራት ተጥፍአሉ ይሓዝን እሞ መብራት ትመፅእ ተላ ኣንቨርሰሪ ለኽብር ዝኾነ በዓል ከምኡ ኢሉ ለኽብር። ኦኬ። ያው ደቂ ዓበይቲ ኣብ ቲክቶክ ልግበር ኣሎ ጉድ ማለት እዩ። እንታይ እየ እሞ ክብለኩም፣ በቃ ጉድ ይኾነ ናብ ዝኾነ ናይ ቪድዮ ንሪኦ ብሓደ ኮይና። ኧረ ወዴት እየሄድን ነው ቤተሰቦቼ? ጌሙ ቢቀርስ እባካችሁ ውዶቼ፣ አሁን ንገሩኝ፣ እኔ ብነግራት ብሎክ ኣድርጋኝ ኣድርሱላት ኢሉ ኣሎና። እቲ ጌም ተተቐሪ ነጌርያስ ብሎክ እያ ገይራትናሲ ላብ ኢና ንኸድ ኣለና ኢሉ ኣሎና። ሙሉ ለሙሉ አውጥቶ መልበስ ነው። አዎ፣ አውቄ። ከያ ሙሉ ነው አውልቋለሁ። አዎ፣ ትለብሺዋለሽ። አዎ፣ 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 አዎ። ነይ፣ አዎ። ነይ፣ አዎ፣ ቁሚ እንደገና። ነይ። ሲጀመር ምን አይነት ቅጣት ነው እንደሱ የሚቀር? ምን ሆነ? ሄቨን። ወይ። ሄቨን። ነይ፣ አታፋፍሪ። አቤት፣ ፋሚሊ እየሰማሁህ ነው። ሪፖርት እናደርጋለን። ፋሚሊ ሪፖርት። ከምራኹም እና ደቂ ዓበይቲ ጥራሕ ሳና ነይራ። ማለት እንታይ እዩ ቲክቶክ ሲ እንታይ እዩ ዝግበር ኣሎ ብስሩ? እንታይ እዩ ምኾን ሎም ዞም ሰባት ኸ? ማለት ሌላ ሓ ጊፍት ክትብል ኢልካስ ጭቃ እዚ ዝወረደ ነገር ምግባርስ ብጣዕሚ ብቻ ሰብና ስላቤላ ኢሉ ከድላና ድን ብቻ ግን ትንሓስብ እና ጋር ንጎል ደቅና ቆልዑት ወሊድና ገለና ብቻ ላውነና ንመለስ። ናይ ፋዘር ኤንድ ማዘር ዳዕዋ። ግደፍ እባ ግደፍ ሰበይቲ፣ ቴስታ ገይረ ከየፍትተኪ። ንስኹም ስያ ንዓይ ክትወቕዑኒ፣ ድሕር በሉ ከይተሰሓሕቱኒ። ኪላ በል ኪላ፣ ኪላ ስደደኒ፣ ዓቕሚ ተረኺባስ ክትመኩረኒ። ምኳር ኣይኮነን እወ ክገጥመልካ፣ ተረሲኻንሲ ንዓ ከዝክረካ። በላ ፋዘር፣ በላ ፋዘር፣ ቀተለቶ፣ ቀተለቶ፣ ቀተለቶ። በስመ ኣብ፣ ጎበዝ ዝኾነ ቆልዓ እዩ። ሓሪፍ ሃም ዕድሞስ ይኾን ሓሪፍ ቢሪ ሰሪሑ። መን እዩ ለየሕሹ? ስምዒቱ ለይሓብእ፣ ብላዕላዩ ለይስሕቕ፣ ውሽጡ እንትትነብዕ። መን እዩ ለይሕሺ? መን እዩ ለየምስል? ዋላ ከፊእዎ ዳሕና እየ ለይብል። ውሽጡ ብቑስሉ፣ ውሽጡ ብሕሩሩ፣ ኽምስ ዘይብል ኸ መን እዩ ዘይጽወር ጸይሩ? መን እዩ ለይሕሺ? ከም ልምዲ ገይርዎ ዳሕና እየ ለይብል። ንኻልኦት ክመልእ ንባዕሉ ለይጎድል። ትርጉም ህይወት ማለት ኣሰሩ ጠፊእዎ፣ ተስፋ፣ እምነት፣ ሓቂ ኩሉ ርሒቕዎ መን እዩ ለይሕሺ? ዳሕና እየ ለይብል ኸፊእዎ ተሎ ብጻዕዳ ኣስናኑ ክሕብእ ዘይሙኩር ናይ ውሽጡ ጸለሎ መን እዩ ለይሕሺ? ኩለኹም ካብ ባዕለይ ጀሚሩ ኩለና ንሕሺ ኢና። ውሽጥና ዝኾነ ጸገም እኒኤና፣ ግን ጸገምና ለለይ ምንጋር ኢልና፣ ኢድ ለይ ምሃብ ኢልና፣ ሕጉስነት ንምዃን ኢልና ንስሕቕ ኢና ኩሉ ሻዕ። እስቲ ኩሉ ሻዕ ፈገግ በሉ ደቂ ዓበይቲ፣ ስሕቕ ኣብሎ ኩሉ ሻዕ። ጸገም እንተሃልየ ስሒቕኩም ጸገምኩም ኣረስዕዎ ደቂ ዓበይቲ። ሓዝዎ ካብ ኢሞ እዩ ኣምሊጡ። ሓዝዎ ካብ ገብሩ። ኣታ ልምዓት ንግዲ ተመሪጹ። ኣይ፣ ኣረ ይኣኽሎ። ቀጥታ ካብ ፍሬምናጦስ። ዓብዪ ኢለዮስ ጊመል ጠሪጡ ዶ በለ በሉ። ኣቤት ንህዝብና እኒኤኻ ኮመንት፣ ኣቤት ንዓድና እኒኤኻ ኮመንት። ባይዘ ማለት እዩ፣ ዝኾነ ቪድዮ ኣብ ፎር ዩ ፔጅኹም ስክሮል እናገበርኩም ተመፂኩም፣ በተለይ ብዙሕ ላይክ ተሃልይዎ፣ ብዙሕ ቪው ተሃልይዎ፣ ኮመንት ኣቲኹም ረይ። ፀርፊ ብቻ የቃ። 1000 ኮመንት ተሃልዩ፣ 1800 ዝኾን ፀርፊ ብቻ እዩ። ኳሰይ! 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 ኣይ፣ ኳሰይ፣ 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 ኳሰይ። ኣይ! ኣይበሃል ነውሪ እዩ። ሃምተማ ደቂ ዓበይቲ ያቤዝ መልሲ ሂቡኒዮ፣ እስቲ እንታይ ኢሉ ተናጊርኒዮ ንስምዐዮ ብሓደ ኮይና። ሰላማት ደቂ ዓበይቲ፣ ከምዚ ኣብ ላዕሊ ትሪእዎ ኣለኹም ቪድዮ፣ ኣይኖ እዚ ሰሙን እዚ መነጋገሪ ኮይኑ እዩ። ብጣዕሚ ብዙሕ ሰብ ፖስት ይገብሮ ኣለና። ብውሽጥና ብቲክቶክ ላዋጋዕኹምኒ ሳፖርት ላገርኹም እናርኹም ሰባት ብጣዕሚ ቴንኪዩ፣ ብጣዕሚ የመስግን። እና ካልኣይ ነገር ክብሎ ዘለኹ እንደገና ኣሚላክ ዝገብሮ ነገር ተፈጢሩ እኒኦ። ሓደ ግዜ ተፈጢሩ እዩ፣ እግዚኣብሔር ክኾን ስለ ዘለዎ ገይርዎ እኒኦ። እና ኸዚ ኣነ ሓደ ነገር ተሓባበሩኒ ክብለኩም እየ መፅየ። ናብ ዝነበረኒ ሙድ ቲክቶክ ክጀምር ኦር ድራማቲክ ቪድዮ ክሰርሕ እንደይ ሓሳብ ስለ ዘለኒ ክሰርሕ እየ ዝለሎ። ፕራይቬት ይኮን ነይሩ ኣይኮነይ፣ እዚ ፕራይቬት ዝኾን ነገር ካብ ኸዚ ፕራይቬት ክኾን እኒኦ። እና ሃምለ ይኮነ ክትርስዕዎ ብጣዕሚ ኣይነው ንምርሳዕ ከቢድ ምዃኑ ግን ክትርስዕዎ እየ ዝደሊ። ናብ ሃም ነበረኒ ኤነርጂ ሒዘ ክጅምር ቲክቶክ ደልየኒ ኢኹና፣ ትሕግዙኒ ኢለ እየ ዝጥይቐኩም። ቴንኪዩ። ሳፖርት ዝገበርኩም ሰባት ብድጋሚ ቴንኪዩ ይብለኩም እየ። ኮመንት እንታይ ድዮም ኢሎሞ? መን ኣስታዊስካ እዩ ነጊረይ። እሱ ረስዕኒ ይብሎ፣ ብስሩ ጭራሽ ለሲ መን እንታይ ከም ተፈጠረለ ይፈልጥ ሰብ ለኒዮ። ብስሩ ቀሊል ረስዕ ሰብ ለስኒ ንኣጀንዳ ክኾን ይመክር ነይሩ፣ ግን ብዙሕ ኣጀንዳ ይኾነ እዩ። ኣለቁሑኒ እማ። ኣለቁሑኒ፣ ዋይ ዋይ ቅርሺ፣ ኣለቁሑኒ፣ ኣለቁሑኒ፣ ዋይ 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 ዋይ፣ ኣነ ጸጊሙኒ። ኤማ ታውኻ። ልጓል ቆጺረ፣ ለሐዚ ቀዳም፣ ቅርሺ ለይብለይ፣ ዋይ ኣነ ጎዳም፣ ኣለቁሑኒ ዶ፣ ንቀዳሚ ሰንበቲ፣ ክምልሰን እየ፣ ኣብ ሳልሳይ መዓልቲ፣ ኣለቅሐኒ ዶ፣ ኣለቅሐኒ እስቲ፣ ቀዳሚ ሰንበቲ፣ እየንተን ወሰንቲ፣ ኣለቅሐኒ፣ ውይ! ባባ፣ ተረጋጋ። ከካ እያ። ብለይ ቀዳሚ ሰንበቲ ካልእ መዓልቲ ቆጽራ ኣይትኽእል ዲኻ? ኣይኽእልን፣ ቀዳሚ ሰንበቲ እየንተን ወሰንቲ እኮ ይብለካ ኣለኹ። ኡፍ፣ ኣጓላት ክልተ ኩላሊት ከም ዘለካ ክፈልጣ ተላ። መን ኣለኒ፣ መን ኣለኒ ብዘይካኻ፣ ምሩጽ ናተይ፣ ህያብ ናተይ ንስኻ እንዲኻ። መን ኣለኒ፣ ደቂ ዓበይቲ ኩላሊትኩም ሃየ፣ ሃየ፣ ድሓረ፣ ወኣነ፣ ወኣነ ይበሃል። ሃየ፣ ኣረ ግንባር። ተበዳሊ፣ ተበዳሊ፣ ኣለኩ ትበሃሊ። እቲ በለ ዋላ ዝኽሪ ክርስ ኣብዚ ግንባር እዚ ኮስ ኢልካ ልገርም ስታይል ምስራሕ እኮ እዩ። ታውቃላችሁ፣ አክሱም እንዳለው ምን አገባኝ? ምን አገባኝ? ያገባኛል እኔ? ተደንጎላ ማንጸልይ፣ ተደንጎላ ደም ጸልይ በዛ፣ ተደንጎላ ማንጸልይ በዛ፣ ሁሉም እንደ ዓለማት፣ ኣታ ዓለማት ሁሉም እንደ ዛኻትኩም እንደ ደንጎላ አቡነ፣ ኣታ ዛኻትኩም እንደ ኣይ፣ ትለ ውዲ ኾን ኸይደራ ዋይ። እረ ንወዲ ባህሪ ሃሙ የኾነ። እንታይ እዚ? እረ ሃሙ ትፈትዩ ኣጓላት ማለት እዩ። እረ ባይ። ትለ፣ ትይ፣ ትይ። እንታይ ዓይነት ቆልዓ እያ ወዲዛ? ሰብኣይ ሁለት እንታይ ውፅኢኻ እዚ ኸዓ እንተኾይና እንተኾይና። ጥንቅር ክብል እኒኦ። ኧረ እንደውም ክንሶ። ደንጎላይ ደም ጸልይ፣ ኣቃዛሳይ። ኣተ ደንጎላ ማንጸልይ፣ ኣተ ደንጎላይ ደም ጸልይ በዛ፣ ኣተ ደንጎላ ማንጸልይ በዛ። Travis Scott or Eminem? Travis. Travis Scott or 50 Cent? 50. Travis. Travis Scott or Drake? Travis. Travis Scott or Ice Cube? Ice Cube. Travis. ዋይ! ኣታ ኣይስ ኪዩብ ምስ ትራቪስ ስኮት የወዳድሮ ኣሎ። ኣነ ወርና ሎም እንጂ ናይ ሎም ትውልዲ እዩ እዚ። እንታይ እሞ ወሪዱ ትራቪስ ስኮት። Travis Scott or Dr. Dre? Dre. La Flame. Travis Scott or Jay-Z? Yeah, Travis. Travis Scott or Kanye West? Kanye. Kanye West or Lil Wayne? Kanye. Kanye West or Biggie? Kanye. Kanye West or Kendrick Lamar? Kanye. Kanye West or Nas? Kanye. Kanye West or Tyler the Creator? Kanye. Kanye West or Snoop Dogg? Kanye. Kanye West or Stormzy? Kanye. Kanye West or Skepta? Kanye. Kanye West or J. Cole? J. Cole. Oh. J. Cole. J. Cole. J. Cole. J. Cole or Central Cee? J. Cole. J. Cole or JME? J. Cole. J. Cole or J Hus? J. Cole. J. Cole it is. What the fuck? What the fuck? ምንም ግን ሊጋነ ግን መሪፁ Ice Cube፣ 50 Cent። ደቂ ዓበይቲ፣ ሓደ ዝገርም ዜና እኒኦ ስታዩ ብሽረ ከባቢ ሃም ዝፍለጥ ወርቂ የውፅኡ ኣለዉ እዮም። ወርቂ ኣብ ለውፅሉ ኣጋጣሚታት ድማ እንታይ ኢሉ ፍጠሩ ደቂ ዓበይቲ፣ ብኬሚካል እዮም ወርቂ ለውፅኡ ኣለዉ። እቲ ኬሚካል ድማ ብጣዕሚ ሓደገኛ እዩ። ቅድሚ ሕዚ ተናጊረ ነይረ፣ ብቲክቶክ ኣካውንት ሰሪሐሉ ነይሮም። ሕዚ ድማ እዚ ኬሚካል ዝፍጥሮ ነገር እንታይ እዩ? ኣብ ሰብና እንስሳ ብጣዕሚ ፀገማት የብፅሕ ኣሎ። እዚ ፎቶ ከም ትሪእዎ ኣለኹም እዩ። እዚ ኣብ ሰብ ዝበፅሕ እዩ ፀገም እዩ። እዚ ድማ ኣብ እንስሳ ዝበፅሕ ኣሎ እዩ። እዚ ኬሚካል ትጥቀም ተለኻ ኣብ ኣየር ን2 ዓመታት እዩ ዝፀንሕ። እዚ ኬሚካል ማለት ኣብ ኣየር እዚ ተይጠፍአ 2 ዓመት ይፀንሕ። ተተንፍሶ ተለኻ ካብኡ ናይ ምሕሳብ ፀገም፣ ናይ ምትንፋስ ፀገም፣ ካንሰር ኩላሊት፣ ዝተፈላለዩ ሕማማት ከምፀልካ ይኽእል እዩ። ኣብኡ ድማ ንጥኑሳት እዚ ኬሚካል ኣብ ኣየር እናሃለየ ተተንፍሶ ተለዋ ዳብ እቲ ውላድ ይኣቱ እሞ እቲ ውላድ ትውለድ ተሎ ንኣካላዊ ፀገም ከምፀሉ ይኽእል። ኣብ ረንጉተር ፊልም ትፈልጥዎ ኢኹም መቸም ኩላትኩም። ከምኡ ዓይነት ናይ ገፅ ኣካላዊ ከምፀሉ ይኽእል። ከምኡ ድማ ቁጡዕ እዩ፣ ብጣዕሚ ቁጡዕ ዝገብረካ እዚ ኬሚካል። ኣየር ከይዱ ተተንፍሶ ተለኻ ብጣዕሚ ቁጡዕ ዝገብረካ ግለሰብ ማለት እዩ። ሕሰብዎ ጋው ሓደ ህፃን እዚ ኬሚካል ዝኣተንፊሳ ሓንቲ እኖ ትወልዶ ተላ ቁጥዐ ኮይኑ፣ ናይ ገፁ ኣካላዊ ጎደሎ ኮይኑ ትውለድ ተሎ እቲ ዓይነት ነገር ክፍጠር ከም ዝኽእል ሕሰብዎ። እና እዞም ኣብ ከባቢ ትግርኛ ሰባት ሓደ ግዛዕ ገበሩ፣ ልዕሊ ዝኾነ ነገር ገበሩ፣ መንግስቲ ምንም ገብር ይኽኣለና። ባዕልኹም ባዕልኹም ነብስኹም ኣድሕኑ እዩ። ካሊእ ምንም ክበሃል ዝኽእል ነገር ይኾን። ከም ድማ ደቂ ዓበይቲ፣ ኣብ ሰሙን ብጣዕሚ ሓደ መነጋገሪ ዝኾነ ዜና ነይሩ። እዚ እንታይ እዩ? ሓደ ወዲ ልኑ እዩ ክቐትላ ክኢሉ እኒኦ። ብጣዕሚ ዘሕዝን ፅሑፍ እንታይ ኢሉ ኣሎ እዚ? ህይወት በዓልቲ ገዝኦም ብበኹሪ ውላዶም ዝሰኣኑ ኣቦ እዩ ዝብል። ኣብ ማእኸል ከተማ መቐለ ዓዲ ሽምድሕን ዝተባህለ ከባቢ ዝተፈፀመ ልቢ ብዙሓት ዘድመየ ዘደንፀየ መሰቀቂ ቅትለት እዩ። ቅትለት ኣዶ በኹሪ ውላድ። ኣብ ፀፍሒ ህላወ ክትነብር ካብ ዘስስዑኻ ኣብራኾም ክሳብ ዝላሺ ብርኪ ዝኾኑ ቤተሰብካ ፈተውትኻን ክኾኑ ይኽእሉ። ኣብ ርእሲ ምድሪ ካብ ዘለዉ ክባራት ድማ ኣደ እያ። ኣደ ምዃን ትዕድልቲ እዩ። እኖ ምዃን ባርኾት እዩ። ወላዲት ምዃን ሰናይ ባሕቲ እዩ። ዕድልትኻ ባርኾትኻ ባሕትኻ ብሰንኪ ካብ ማህፀን ዝወፅእ ውላድ ክትፀልም ክላኽ ኣየናይ ፀላኢ ሰናት ሕሹኽ ኢልዎ ኢልካ ብናይ ጭካነ ሃዲድ ትዕዘር መደንፀዊ እዩ። ውላድ ንወላዲቱ ኣጥፊኡ ዝብል መደንፀይ ዜና ምስማዕ ክንደየናይ የሕምም። በዓልቲ ቤቶም ብውላዶም ዝተጎደእቶም ኣቦ ከምዚ ኢሎም ናይ ክልቲኦም ሬሳ ካብ ገዛ ክወፅእ ኣለዎ፣ በይዛኹም ቅተልዎ ኢሎም ውላዶም ክቕተል ተማሕፂኖም። ሞት ተላሚድናዮ ድዩ በቃ ኢሉ ኣሎ። ሓቆም እዩ። እንታይ እዩ ንባል ነይረ ቤተሰብ እቲ ቆልዓ ደዲኡ ትቐትላ ተሎ እቶም ቤተሰብ ይቀተል ቅተልዎ እዚ ውላድና እዮም ንባል ነይሮምና። ብጣዕሚ ልሕዝን ትሪእዎ ኣለኹም። እቲ ግዜ ብጣዕሚ ከፊኡ እኒኦ ደቂ ዓበይትና። ኩልኹም በብሃይማኖትኩም ፀሎት ግበሩ። ካሊእ ምንም ክግበር ዝኽእል ነገር የለይ። ኩለና ናብ ልብና ንመለስ፣ ናብ ፈጣርና ንመለስ። ሓደ ውላድ ለዲኡ ቀቲልዋ ክበሃል ተሎ እንደ ላእክል መደንፀይ ነገር እዩ። እዚ ነገር እዚ ሓድሽ ነገር ኮይኑ ኣይኮነ። ቅድሚ ሕዚ ብዙሕ ሻዕ ሰሚዕና ኢና። ብዙሕ ሰብ ተቐቲሉ እዩ። ዝወለዶም ዝቐትሉ ብዙሓት እዮም። ነገር ግን ናዚ ይፍለ እዩ። እና ኩለና በብእምነትና በብሃይማኖትና ፀሎት ንግበር፣ ናብ ፈጣርና ንመለስ ደቂ ዓበይቲ። ናይ ሎማዓንቲ ቪድዮና እዚ መሲሉ ነይሩ። እዚ ቪድዮ ተፈቲኹም ደቂ ዓበይቲ ላይክ፣ ሼር፣ ሰብስክራይብ ማድረግ ከይርሳዕ። ብቐጣይ ቪድዮ ሽካ ንገረን። ቻው። ድሕሪ ፈቲኹም ደሞ ላይክ፣ ሼር፣ ሰብስክራይብ and comment።